እቲ ፊልም ክጅምር ቶማስ ምስ ቢ ቃል ኪዳን እንዳኣሰሩ ከለዉ እዩ። ነበርቲ እቲ ከባብን ናይ ቢ ማንቲለታትን ካልኦት እንስሳታትን ተረኺቦም ኣለዉ። በቲ ስነ ስርዓት መርዓ ፒተር ካብ ሕጂ እንድሕር ኣቦኦም ቶማስ ከም ዝኾነ ምስ ሰምዐ ሓሪቑ ንቶማስ ይሃርመሞ ዕግርግር ይፍጠር። ኮይኑ ግን ፒተር ብሓሳቡ ጥራይ ነበረ እሞ እቲ ስነ ስርዓት መርዓ ብሰላም ይቕፅል። ቶማስን ቢን ድሕሪ ሕፅነቶም ቢ ዝፀሓፈቶም ስለ ማንቲለ ትሕዝቶ ዘለዎ መፅሓፍ ንኽሽየጠላ ናብቲ ናይ ባንቡላታት ዝሽየጠሉ ይመፁ። እቲ ካብቲ ሽያጥ ዝተረኸበ ኣታዊ ነቲ ብገዛውቶም ዘሎ ሓላዊ መሬት ይድግፍ። ሓደ ቆልዓ ንበዓል ፒተር ዘከሮም እሞ ኣስማቶም ፍሎፕሲን ሞፕሲን ኮንተንቴል ቤንጃሚን እናበለ ናይ ኩሎም ኣስማት እንዳፈለጠ ግን ኣጋገይቲ ማንቲለ እንዳበለ ይፀውዖም። ብዙሕ ከይፀንሐ ሓደ ደብዳቤ ዘምፅእ ሰብ ይመፅእ እሞ ፒተርን ኣዕሩኽቱን መን ከም ዝቕበሎ ዕጫ የውድቑ። ከም ኩሉ ግዜ ፒተር ስለ ዝሰዓረ ነቲ ደብዳቤ ወስዶ ሓደ ጆን ዝበሃል ናይ ለንደን ኣንጭዋ ሰላም ይብሎ። ቀፂሉ ስለ እሱ ቢ ዝፀሓፈቶ መፅሓፍ እንኳዕ ደስ በለካ በሎ። ፒተር ከዓ ብትዕቢት ኣክቲ ኣብ ዝገብረሉ እዋን መስትያት ናይ ፊኒስትራ ሰይሩ ኣብ ልዕሊ ቶማስ ዝተወሰነ ጉድኣት የብፅሕ። ቢ ንቶማስ ኣብ ቅድሚ ፒተር ሕርቃኑ ከየርኢ ብምክልኻል ናይ ፒተር ስምዒት ከይትትንክፍ ትፍትን። ድሕሪ ዝተወሰነ ክርክር ፒተር ንቶማስ ይቕሬታ ሓተተ። ቀፂሉ ቢ ናግል ካብ ዝበሃል ኣሕታም መፅሓፋ ከም ትሕትም ዝገልጽ ደብዳቤ ተንብብ ኣላ። ነዚ ሰሚዖም ኣመና ይሕጐሱ እሞ ብሓደ ናብ ገዛ ይኸዱ። መኪና ጠጦ ምስ በለት በዓል ፒተር ወሪዶም ክበልዑ ናብ ትትክልቲ ኸዱ። ቢ ምግቢ እናቐረበት ካብ መፅሓፋ ሓደ ገጽ ወደቓ እሞ ፒተር ኣልዓሎ። ኮይኑ ግን ኩሉ ግዜ ከም በዓለ ገጽ ሪኦ ቶማስ ነቲ ገጽ ከበላሽዎ ኢሉ ብምሕሳብ ካባኻ እቲ ዝመፅእ ቆልዓ ዝሓሸ ባህሪ ክህልዎ እዩ ብምባል ይቋየቆ። እዚ ከዓ ንፒተር ኣሕረቆ እሞ ምስ ኣቡኡ ዝነበሮ ዝምድና ዘከረ። ብፊንስትራ እንዳረኣየ ከሎ ቶሚ ፕሮክ ዝበሃል እንስሳ ናይ ቶማስ ኮሚደረ እናበልዐ ፒተር ይሪኦ። እንዳጎየየ እንደገወፂኡ ንቶሚ ጠጠው የብሎ። ዝሰርቆም ኮሚደረታት እውን የውፅኦም። ግን ሕጂ እውን ቶማስ ነቲ ነገር ብጌጋ ተረዲኡ ንፒተር ይወቅሶ። ድሕሪ ዝተወሰነ ቢ ምስ ቶማስን በዓል ፒተርን ኮይኖም ምስቲ መፅሓፍ ዝሕትም ንምርኻብ ብባቡር ጉዕዞኦም ጀመሩ። ኣብ ጉዕዞኦም ኮንተንቴል ካብ ዓቕማ ንላዕሊ ካራሜላ በሊዓ ብዙሕ ድሕሪ ምግያያ ሃለዋታት ፊኣ ወደቐት። ኣብቲ ቦታ ምስ በፅሑ ካብቲ ንፒተር ከም ምራሕ ዝሪኦ ኒግል ሰላምታ ቀረበሎም። ፒተር በዘይ ተሰማምዐን። ኮይኑ ግን ኩሉ ግዜ ኣብ ቅድሚት ከም መራሒ ኮይኑ ይቐርብ። ናግል ከዓ ማይ ከቕርበሎም ንካርሎስ ዝበሃል ሰራሕተኛ ኣዚዙ ስለቲ መፅሓፍ ምስ ቢን ቶማስን ይዘራረብ። ናግል እቶም ማንቲለ ደሚቖም ንኽንበቡ ሰጉ ክጥቀሙ ይውስኑ እሞ ንቤንጃሚን ጥበበኛ፣ ኮንተንቴል ሕጉስቲ፣ ፍሎፕሲን ሞፕሲን ድማ ተለዋወጡ ክኾኑ እሞ ንፒተር ከዓ ሽግር ፈጣሪ ኢሎም ክሰሚዎም ሓሳቡ የቐርብ። ቶማስ ምስ ናግል ኮይኖም ብመሰረት ናይ መጀመርያ መፅሓፉ በቲ ሓሳብ ተሰማምዑ። ኮይኑ ግን ቢ ንፒተር ንምክልኻል ኣይተሰማምዐትን። ቀፂሉ ናግል ንፒተር ምስ ክፉእ ገጸ ባህርን ተንኮለኛ ኮይኑ ዘርኢ ኣድቨርታይዝ የርእዮም እሞ ንፒተር ኩነታት ተስፋ ዝቁርፅ ይኾኖ። ቀፂሉ ፒተር ምስ ሓደ ናብ ሕማቕ ዝደፋፍኦ ባርናባስ ምስ ዝተባህለ ኣረጊት ማንቲለ ተራኸበ። ፒተር ሓሪቑ ኣብ መንገዲ ኣፕል ይደፍእ። እታ ናይቲ ድኳን ዋና ብምኮስተር ኣጓየቶም። ኮይኑ ግን ክልቲኦም ኣብ ሓደ ናይ ፖስጣ ሳንዱቕ ተሓቢኦም ከሽክዕዋ ክኣሉ። ባርናባስ ንናይ ፒተር ክዳን ምስ ሓደ ቀደም ዝፈልጦ ተመሳሲልዎ ንፒተር ካበይ ከም ዝመፀ ይሓቶ። ፒተር እውን ክዳኑ ናይ ኣቡኡ ህያብ ምዃኑ ይገልጽ። ቀፂሉ ባርናባስ ንፒተር ዓይኑ ክፀቅጥ ርእይዎ ከምዚ ክገብር ዝኽእል እንኮ ማንቲለ ንሱ ዝረኣዮ ኣብቲ ቐላይ ከባቢ ዘሎ ገጠር ዝነበረ ዓርኩ ምዃኑ ዘከረ። ፒተር እውን ካብቲ ቦታ ይመፅዩ። ባርናባስ ናይ ፒተር ሽም ድሕሪ ምስምዑ ንሱ ናይ ፒተር ኣቦ ናይ ቀደም ዓርኩ ምዃኑ ተገንዘበ። ብዙሕ ከይፀንሑ ግን ብክልተ መንእሰያት ተተሓዙ። እዚ ከምዚ ኢሉ ከሎ ቢሚስ ናግል ዘለዋ ናይ ስራሕ ኮንትራት እናተፈራረመት ከላ እቶም ማንቲለ ብዘይ ፒተር ምግቦም እንዳበልዑ ይሕቆሱ ነበሩ። ፒተር ምስ ባርናባስ ናብ ሓደ ናይ እንስሳት መሸጢ ድኳን ኣተዉ። ፍርሓት ተሰሚዕዎም ነበረ እሞ ሓንቲ ጓል ምስ ኣሕዋታ ንኽትፃወተሎም ገዚኣቶም ናብ ገዛ ወሰደቶም። ናብቲ ገዛ ምስ በፅሑ ባርናባስ ምግቢ ንምስራቅ ናብ ክሽነ ኣተወ። ባርናባስ ዊስከር ዝበሃል ኣንጭዋን ቶምን ሜንተስን ዝበሃሉ ደማሙ ተሓባበርቲ ነበርዎ። ክተሓዙ ቀሪቦም ነበሩ። ኮይኑ ግን ንስክላም ምስ ዝሰረቕዎ ምግቢ ሃደሙ።
ንሶም ካድሞ ዝሓሰብሉ ፒተር ግን ነታ በዓልቲ ገዛ ሓደ ትምህርቲ ክምህራ ሓሳብ ኣቕረበ። በቲ ናይ ፒተር ፕላን ከዓ ምስ ምግቦም ብሰላም ሃደሙ። ባርናባስ ብዙሕ ምግቢ ክረኽቡ ንፒተር ስለ ዝተወስኦን ሓሳብ ዘቕረቦን ተረዲኡ ኣመስገኖ። ድሕሪ ዝተወሰነ ሓደ ሮቢንሰን ዝበሃል ሓሰማ መፀሞ ምግቦም ክሓትት ጀመረ። ባርናባስ እውን ንፒተር ንኸሳስዮ ኣዘዘ። ፒተር ግን ፈሪሑ ስለ ዝነበረ እምቢ በለ። ዳሕራይ ግን ሮቢንሰን ምስ በዓል ባርናባስ ቅሩብ ነበረ እሞ ንፒተር ከዓ ይፃወቱሉ ነበሩ። ባርናባስ ንፒተር ወሲዱ ድንሽ ከመይ ከም ዝስረቕ የርእዮ። ፒተር ምስ ባርናባስ ምዃን ይሕጊስዎ ኣሎ። ምክንያቱ ንዕኡ ዋላ ሓደ በዓለ ገሉ ዝፅውዖ የለን። ድሕሪ ዝተወሰነ ግን ቶማስን ቢን ስለ ዝመፁ ምስኦም ናብ ገዛ ኸደ። ኣብ ገዛ ፒተር ንቤንጃሚን ስለ ባርናባስ ይዕልሎሞ። ኩሉ ግዜ ከም ሽግር ፈጣሪ ካብ ዝሪኦ ቶማስ ኣንጻር ባርናባስ ግን ከም ኣቦኡ ከም ዝሕግዞ ይነግሮ። ቀፂሉ ፒተር ንቤተሰቡ ምስ ናይ ባርናባስ ቅሩብ ከላልዮም ወሰዶም። ናብኡ ንምብፃሕ ብባቡር ተሓቢኦም ከዱ። ኣብኡ ምስ በፅሑ ባርናባስ ንኩሎም ቤተሰብ ፒተር ይፈልጦም። ቀፂሉ ፒተር ንባርናባስ ኣብ ዝቕፅል ተልእኾ ንዕኡ ክሕግዙ ከም ዝሓሰቡ ይነግሮ። መጀመርያ ንሱ ንዖም ኣመና ሓደገኛ ምዃኑ ብምሕሳብ ላንጋላንጋ ኾነ። ኮይኑ ግን በዓል ፒተር ክእለቶም ኣርኣይዎ። እዚ ከምዚ ኢሉ ከሎ ናግል ንቶማስን ቢን ናብቲ ድኳን መፂኡ ረኣዮም እሞ ነቲ ናይ ማንቲላ ሕትመት መፅሓፍ ኣርኣዮም። ቢታ ሓጒሳ ነበረት እሞ ንዝመፅእ ሕትመት መሸፈኒ ዝመረፀቶ ስእሊ ረኣየቶ። ናግል ግን በዚ ተሰማምዐን። ነቢ ከዓ ብስፍሕ ዝበለ ንኽትሓስበሉ ደለየ። ብኻልእ ባርናባስ ናይቶም ሓረስቶት እቶት ካብ ዕዳጋ ንምስራቅ ኣብ ደረቕ ፍሩታታት ኣተኩሮ ከም ዘለዎ ገለጸሎም። ዝደረቁ ፍሩታታት ንንውሕ ዝበለ ግዜ ስለ ዝፀንሑን ንምስካሞም እውን ቅልል ዝበሉ ስለ ዝኾኑ ንዕኡ ጣዕሚ ይህልዎ። ኮይኑ ግን እቲ ዕዳጋ ጽኑዕ ሓለዋ ዘለዎ ነበረ። ዝደረቁ ፍሩታታት ትሸይጥ ሰራ ትበሃል ቆልዓ እያ። ንሳ ምስቲ ኩሉ ግዜ ትሪኦ ሓደ ሸያጢ ዊልያም ገዲፍካ ኩሉ ግዜ ኣብ ስራሓ ተተኩል ቆልዓ ነበረት። ናቶም ፕላን ናይ ስራ ቀልቦ ምስራቅ ንዊልያም ክጥቀሙን ቀፂሎም ፍረታት ክትዕን ዝመፀ መኪና ገይሮም ካብኡ ክስወሩን ነበረ። ባርናባስን ፒተር ምስ ኣዕርኽቶም ካልኦት እንስሳታትን ማለት እውን ፒግሊን ብላንድ፣ ጀሚማ ፑድል ዳክ፣ ጀረሚ ፊሸር፣ ቲጊ ትዊንክል፣ ቶሚ ብሮክን ፍሌክስ ዲርን ንብረቶም ክእክቡ ሓተቶም። ቀፂሉ ኮንተንቴን ፍሎፕሲን ሞፕሲን ኮይኖም ካብ ገዛ ናይ ኢድ ላምፓዲና ይውፅኡ። ልክዕ ክኸዱ ክብሉ ከዓ ቶማስ ብናይ ጌልሖቶ መሰረት ብምግባር ቤተ ስእል ናብ ዝነበሮ ተቕርብ በለ እሞ እቲ ካቨር ምስ ኣይሰማዕ ምዃኑ ይሓታ። ንሳ ግን ኣይመለሰትሉን። ኣብ ዝቕፅል መዓልቲ ፒተር ምስ መሳርሕቱ ተልእኾኦም ጀመሩ። እዚ ከምዚ ኢሉ ከሎ ከዓ ቢን መፅሓፋ ኣብ ላይብረሪ ንቆልዑ ተንብበሎም ነበረት። ኔግል ንቶማስን ንቢን መኪና ሃቦም። ቶማስ ግን ብዘይ ናይ ቢ ፍቓድ ምስ ኔግል ንምዝርራብ ተራኸበ። ኮይኑ ከዓ ኔግል ንቶማስ ንመኸታ ጉስጢ ዕድመ ኣቕረበሉ። ጉስጢ እንዳተፃወቱ ኣብ ዘዕልሉ ዝነበሩ እዋን ቶማስ ነቢ ብሓሳባ ኔግል ተፅዕኖ ከም ዝፈጠረላ ነገሮ። ኔግል ግን ንቶማስ ከም ፈታዊ ነብሱ ይሪኦ ነበረ። ንቢ ከዓ ቶማስ ንኔግል ከም ዝረኸቦን ሓሳቡ ከዓ ከም ዘይፈተወቶ ነጊርዎ ከም ዝመፀ ነገራ። እዚ ከዓ ኣብ ቶማስን ቢን ናይዚ ምርዳእ ምክርኻር ተላዒሉ ነበረ እሞ ቢ ብሕርቃን ቶማስ ስርሓ ከም ዘተዓናቐፈ ኮይኑ ይስምዓ። እዚ ከምዚ ኢሉ ከሎ በዓል ባርናባስ ምስ ፒተርን ካልኦትን ዝሓሰብዎ ንምፍፃም ቀዲሞም ኣብቲ ናይ ሓረስቶት ዕዳጋ ተረኺቦም ኣለዉ። ነቶም ምህርቲ ዝሸጡ ሓረስቶት ብምስንኻልን ንዊልያም ከዓ ኣብ መፃወደ ብምእታውን ንሳራ እውን ኣብ ከዘንግዕዋ ዝኽእሉ ሓሰበት ብምእታው ስርሖም ጀመሩ። ዘይሓሰብዎ ግን ቶማስ ኮሚደረ ንምሻጥ ኣብኡ በፂሑ ነበረ እሞ ብናይ ዊልያም ዝሸጦም ተዓናቂፉ ወደቐ። እቲ ደረቕ ፍሩታታት ቀድሚ ናብ ቦትኡ ምግዓዞም ግን ቶማስ ምስ ፒተር ዓይኒ ንዓይኒ ተረኣየ። ፍሊክስ ንዝተሰረቐ ፍሩታታት ናብቲ ናይቲ ኣረጊት ሰብኣይ መኪና የእትዎ። ባርናባስ ምስ ኣዕርኽቱን ፒተር ሓዊስካ ግን ኣቐዲሞም ኣብቲ መኪና ነበሩ። ናይ ፒተር ካልኦት ኣዝማድ ግን ኣብ ደገ ስለ ዝነበሩ በቶም ሓደ ግዜ ንፒተርን ንባርናባስን ወሲዶም ዝነበሩ ናይ እንስሳት ተቆፃፀርቲ ተጠሊፎም ተወሰዱ። ቶማስ ነዝሪኡ ድንግርግር ኢልዎ ሰንበደ። ቀፂሉ በዓል ባርናባስ ንፒተር ንኽሰርቆ ክሕግዞም ጥራይ እምበር ካብኡ ንኽመቕልዎ ይሓሰቡን። በዚ ከዓ በዓል ባርናባስ ንፒተርን ንቤተሰቡን ኣታሊሎሞም ነበሩ። ካብኡ ዝበኣሰ ግን ባርናባስ እቲ ሓቀኛ ናይ ፒተር ኣቦ ናይ ቀደም ዓርኩ ነበረን። ነዚ ኩሉ ናይ ሓሶት ታሪክ ዝጀመርዎ ከዓ ካብቲ ናይ ብመፅሓፍ መሰረት ብምግባር ኮይኑ ባርናባስ ኣሪጉ ስለ ዝኾነ ሰባት ከዓ መንእሰያት ማንቲለ ንምውሳድ ከም ዝደልዩ ኣብቲ መፅሓፍ ኣንቢቡ ስለ ዝተረድአ ሕማቕ ስምዒት ተሰሚዕዎ ነበረ።
ብድሕሪዚ ከዓ ንፒተር ተኸታቲሉ ኣብ መጻወቲ ክእትዎ ዝሃቀነ በሊሕ ምዃኑ ምስ ተገንዘበ ከዓ ኣብቲ ናቱ ግሩፕ ክኣቱ ዝደለዮ። ነዚ ዝሰምዐ ፒተር እምቢልዎ ካብታ መኪና ዘሊሉ ወረደ እሞ ናብቲ ቤተሰቡ ክረኽቦም ዝኽእለሉ ናይ እንስሳት መሸጢ ጉያ ጀመረ። ኣብኡ ምስ በጽሐ ከዓ ናይ ኮንተንቴል ጭራ ረኣየ። ፍሎፕሲን ሞፕሲን ከዓ ኣቐዲሞም ብገዛእቲ ተወሰዱ። ፒተር ካብ ዝሰንበዶ ተወሲኽዎ ነበረ። ኮይኑ ግን ንቶማስ ስለ ዝረኸቦ ብቕጽበት ናብቲ ናይ እንስሳት መሸጦም ርሑ። ግን እቶም ናይ ፒተር ቤተሰብ ኣብኡ ይነበሩን እሞ ቶማስ ናይቶም ዝገዝእዎ ኣድራሻ ንምርካብ ነቲ ሸያጢ ገንዘብ ሃቦ። እንዳኸዱ ከለዉ ቶማስ ንፒተር ምስ ሰብ ዘለዎ ናይ ምርድዳእ ብቕዓት ተረድኦሞ ይግረም። ከይጸንሑ ግን መኪንኦም ነዳዲ ስለ ዝወድአት ንኽደፍእዋ ተገደዱ። ኣብ መንጎ ከዓ ፒተር ናይ ቶማስ ኮሚደረ ብምብልሻውን ምስቲ ዘታለሎ ባርናባስ ብምዕራኹን ይቕሬ ተሓተተ። ብናይ ፒተር ታሪክ ዝተተንከፈ ቶማስ እውን ኣረጋጊእዎ ንዕኡን ነቶም ካልኦት ማንቲለን ጥዑይ ኣቦ ከምዘይኮነ ኣመነ። ቀጺሉ ፒተር ብናይ ጅል በዓለገ ተባሂሉ ምጽውዑ ከምዘይፈተወን በዚ ከዓ ምስ ቢ ክርክር ንኽፍጠር ምኽንያት ምንባሩን ይዛረብ። በዚኦም ዘረባታት ፒተርን ቶማስን ክቀራረቡ ጀመሩ። እዚ ከምዚ ኢሉ ከሎ ቢ ምስ ኔግል ምስቶም ፈተንቲ ጉጅለ ኣብ ኣኼባ ነበሩ። ስለዚ ቅጽል ፕሮጀክት ኣልዒሎም ኣብ ዝዘራረብሉ እዋን ንፒተርን ነቶም ማንቲለን ዝሓዘ ኣብ ጠፈር ዝስራሕ ፊልም ክኸውን ሓተቱ። ኮይኑ ግን ቢ እቲ ሓሳብ ምስቶም ማንቲላ ዘይከይድ ባህሪ ኮይኑ ይስምዓ። ኮይኑ ግን እቶም ጉጅለ ነቲ ናይ ቢ ምስቶም ማንቲላ ታሪክ ዝሓዘ መስመር ኣሰልቻው ኮይኑ ረኸብዎ። ብዙሕ ከይጸንሐ ቶማስ ምስ ፒተር ናብኡ መፁ። እዚ ዝተዓዘበ ኔግል ንፒተር ሓፍ ኣቢሉ ርእሱ ብሓደ ጥርሙዝ ብምእታው ከም ኣብ ጠፈር ዘሎ ብምምሳል ምስቶም ጉጅለ የላልዮ። እዚ ግን ንፒተር ምስትንፋስ ስለ ዝኸበዶ ንቢ የሕርቃ። ቀጺሉ ቶማስ ናይቶም ኣዝማት ፒተር ዝኾኑ ማንቲለ ከም ዝተወሰዱ ንቢ ይፍለጣ። ኔግል ከዓ ንቢ ሓደሽቲ ማንቲለ ክትገዝእ ከም ዘለዋ ይዛረብ። እዚ ከዓ ንቢ ፒተር ምስቶም ካልኦት ማንቲለ ቤተሰባ ከም ዝኾኑ ዘይምርድኡ ብዝበለጸ ባሳጭዋ። ኔግል ከዓ ምስ ኣኾነ ምስቶም ማናቲለ ዘለዎ ፕሮጀክት ከቋርጾ ምዃኑ ብሓውሱ ምፍርራሕ ይነግራ። ቢ ግን ፒተርን ካልኦት ማንቲለን ቤተሰባ እዮም እሞ ወላሓደ ይመሰላን። ብቕጽበት ነቲ ስርሖም ገዲፎም ንዕኦም ንምድላይ ኣብ ስራሕ ኣተዉ። ብመጀመርያ ስርሖም እታ ዓዳቂት ንጂንዳክ ብቐሊሉ ስለ ዝፈነወታ ብዙሕ ኣሸጋሪ ኮኖምን። ኣብ ካልኣይ ንፒኪ ውንክል ብዝተወሰነ ሽግር ክመልስዎ ከኣሉ። እቲ ናይ ሳልሳይ ግን ንቤንጃሚን ምረቕ ናይ ማንቲላ ክሰርሖ ብቕልጥፍቲ ጀልባ ስለ ዝሃደመ ንቤንጃሚን ከድሕኑ ዝኸኣሉ ድሕሪ ብዙሕ ፈታኒ ሽግር እዩ። ቀጺሉ ንጀረሚ ፊሸር ካብ ቤት ምርምር የድሕንዎ። ዳሕራይ እውን ከም መጋየፂ ኣብ መንደቕ ክስቀል ዝነበረ ፍሊክስ የድሕንዎ። ቀጺሎም ነቲ ናብ በረት ዝበዝሖ ጎቦታት ዝተወሰደ ቶሚ ብሮኩን መለስዎ። ካብኡ እውን ፍሎፕሲን ሞፕሲን ኮንተንቴልን ካብ ኣውሮፕላን ባዕሎም ንምዝላል ክፍትኑ ክብሉ ቶማስ ኣድሓኖም። ኣብ መወዳእታ ንፋሲጋ ክሓረድ ዝነበረ ፒክሊን ብላንድ ረኸብዎ። ንዕኡ እውን ኣድሓንዎ። ኣብ መጀመርያ ትገዛኢ ኣጓየዮም። ኮይኑ ግን ብምኽንያት ፒኪ ውንክል ከሽክዕዎ ከኣሉ እሞ ኩሎም ብሰላም ክተኣኻኸቡ ከኣሉ። ቀጺሎም ብባርናባስ ዝተወሰዱ ደረቕ ፍረታት ክመልሱ ስለ ዝደለዩ ግን ተልእኾኦም ኣይወድኡን። በዓል ባርናባስ ምስ ጉጅልኡ ዋላ ምስ መፁ ፒተር ግን ብድፍረት ኣብ ቅድሚኡ ተገቲሩ ገጠሞሞ ሓሳባቶም በታቲኑ ስዕረቶም ኣሰከሞም። ቀጺሉ ምስቲ ናብ ሓረስቶት ዕዳጋ ዝኸይድ ዝነበረ መኪና ኣሲሩ ለኣኾም። እቶም ናይ ባርናባስ ጉጅላ ከዓ ናፍቶም ናይ እንስሳት ድኳን ተወሰዱ። ፒተርን ቤተሰቦም ከዓ ነቲ ፍረታት በታ ናይ ቶማስ መኪና ጽዒኖም ተመለሱ። ፒተር ከዓ ካብ ልቡ ንቤንጃሚን ኮንተንቴል ፍሎፕሲን ሞፕሲን ከም ቤተሰቡ ኣፍልጦ ብምሃብ ይቕሬ ተሓተተ። ብሓጎስ ናብ ገዝኦም ተመለሱ። ኣብ መወዳእትኡ ከዓ ቶማስን ቢን ንበዓል ፒተር ሓዳሽ ሓፍቲ ዝኾነት ህፃን ወለዱ ኾኑ። ቢ ከዓ እታ ናይ ማንቲላ ምዕራፍ 2 ብዝብል ኣርእስቲ ሓድሽ መጽሓፍ ጸሓፈት። ዝረኣኽሞ ፊልሚ ነዚ ይመስል ነይሩ። ከም ስንፈትኹሞ ይጠራጠርን። ከምዚኦም ዓይነት ጽቡቓት ፊልምታት ብምርኣይኩም ላይክ ኣይትረስዑ። ሓደሽቲ ኣባላትና ንምዃን ሳብስክራይብ ብምግባር ንዘለኩም ሃናፅር ርእይቶ ይኹን ነቐፌታ ኣብ ኮመንት ሴክሽን ኣቕምጡልና። ኣብ ዝቕጽል መደብና ብኻልእ ክሳብ ንራኸብ ሰሰናዩ።